ንዓይ ፍሉይ ተዘክሮ ትገብረለይ ኣብ ዓዲ ቀይሕ ነይረ ኣብቲ እዋንቲ። ካብ ድፋዕ ወሪደ ብሰንኪ ዘጋጠመኒ ስንክልናስ ኣባል እንዳ ቡስጣ ወይ እንዳ መራኸቢታት ኮይነ ዓዲ ቀይሕ ተታሒዛስ ኣብ ዓዲ ቀይሕ እየ ነይረ። ናጽነት ዝመጽሀላ መዓልቲ ኣስመራ ተታሒዛ ተባሂላ ብድምፂ ሓፋሽ ምስ ሰማዕናያ፣ ኣነ ምስቶም ብጾተይ ነይረ። ብዝያዳ እኳ ገሬ ገፍሊው ንብሎ ኣባል እንዳ መራኸቢታት ኣጸቢቑ ምሳይ ነይሩ ሽዑ። ኣጸቢቐ እየ በኽየ። "እንታይ ኮንኪ ምሕረት፣ እንታይ ኮንኪ ምሕረት?" ኢሉኒ። እንድዒ፣ ኣነስ ስጋዕ ሕጂ ማለት ከም ሰብ ብዙሕ ዓይነት መስዋእቲ እንዲኻ ትርኢ፣ ብዙሓት ትስውኡኻ፣ ግን ከምዚ ንዓኻ ኸዓ ዘይተርፈካ ህያብ እዩ። ክስዋእ ኢልካ ኢኻ ትሓስብ። ኣነ ሰንኪለ ተሪፈ ማለት ነጋሪ ታሪኽ ኮይነ ምትራፈይ ጨሪሹ ኣይተቐበልኩዎን ኣነ ሽዑ። በኽየ፣ ዝያዳ በኽየ፣ ኩሉ መዓልቲ ክዝክራ ከለኹ ኢኻ ትበኪ። ካብቲ ቀንዲ ዘብክየኒ ንዓይ ከም ኩሎም መስዋእቲ ብጾተይ። ብዝያዳ ንገዛ ክኣቱ ከለኹስ እንታይ ክብሎም እየ? ማለት እንታይ ክዘንቱ እየ ኢለስ ብዙሕ ዝነባዕኩላ መዓልቲ እያ። ንሕና ክንወጽእ ከለና ንሜዳ፣ ኣነ ሓሙሻይ ርእሰይ እየ ካብ ገዛ ወጺኤ። ማለት ሓሙሽተ ኣሕዋት ኢና። ካብቶም ሓሙሽተ ኣሕዋት ሰለስተ ተሰዊኦም፣ ክልተ ኣዋልድ ከኣ ተሪፍና ኣቲና ማለት እዩ። ዝያዳ ግን ኣነ ናይታ ገዛና ጥራይ ደይኮነ፣ ብምልኦም ደቂ ገዛውትና፣ እቶም ፋሚሊ፣ እቶም ቤተሰብሲ፣ ወላ ሓደ ዳርጋ ንዝክሮምሲ ኣርባዕተ ሰብ ኢና ተሪፍና። ኣጠቓሊልካ ተሪኢኻዮ ግን፣ ንዓዲ ክንምለስ ከለናስ፣ ከመይ ጌርና ኢና ገዛ ክንኣትዋ ኢና ኣነ ሽዑ ሓርቢትኒ። ንዓይ ምእባደይ ከፊእዎ ዝገርየ ድብለኪ፣ ብዙሕ ከዘናግዑኒ ዝፈተኑላ መዓልቲ። እዚ ኩሉ ተሰጊሩሲ፣ ኣብ ናይ ናጽነት ግዜ ዝያዳ ኣጠቓልል ኣቢለ ንዓይ ከቢድኒ። ብኸምዚ ርእየ ኣዝየ፣ ኣዝየ ድበኸኹላ መዓልቲ እያ፣ መዓልቲ ናጽነት ንዓይ።